ሰላማት። ኣብ ናይ ሎሚ መደብና ካብ ንሪኦም፣ ትማሊ ዓለም ለኻዊ መዓልቲ በረሓት እዩ ነይሩ። በረሓት፣ እንቋዕ ናብዚ ክቡር መዓልትኹም ኣብጽሓ። እዚ ሽኮር ዓሌት ኣይፈልጥ፣ ኣውራጃ ኣይፈልጥ፣ ሃይማኖት ኣይፈሊ፣ ብሄር ኣይፈሊ፣ ንኹላ ኣብ ሓደ መለስ እዩ ዝእትዋ። ዝጠሚ ብሓደ ጠሚ፣ ዝጸግብ ብሓደ ጸግብ። 100 ዓመት ንበር ወዲ ኣፍ። ኮረዋይ። ረሳሕ ሸርሙጣ፣ ሸርሙጣ፣ ረሳሕ። ሓዋ መይትዋ ሰብ ዘይመጸት ረሳሕ። ሓውኩ መይትኩ እኳ ኢኺ ሽዑ ንኮንሰርት ሰሪሕካ እንተ ድቓላ ባዕልኺ ቀቲልክዮ ኸኣ። እዚ ጽምዶ ከማን ክንድግፎ እኮ እዩ ዝግባኣና። እንድሕር ብዓይኒ ሓቂ እንድሕር ርኢኻዮ ተረዲኻኒ፣ ምድሓን፣ ምድሓን ብትኽክል ደለይቲ ፍትሒ እንድሕር ኮይና፣ ህዝቢ ንኻይጠፍእ እንድሕር ንከላኸል ተኾይና። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢና፣ ሰናይ ምክትታል ይኹን። ሰላማት፣ ሰላም፣ ሰላም፣ ናዚ ዩቲዩብ ቻናል ፍቕሪ ዝኾንኩም ተኸታተልቲ። ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምህርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ፣ ላብ ቪድዮና ቅድሚ ምኻድና ሳብስክራይብ ምግባር እውን ኣይትርስዑ። ኤኒ ኮመንት ሃልይኩም ኮመንት ምግባር ኣይንረስዕ። ንቐላ መደብ። ምንባር ሓንቲ እያ እኮ፣ ኣይትድገምን እያ። ህይወትሲ ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ እዩ ዘለኒ። ደቂ ሰባት ከምዚ ኢሎሙኒ፣ ከምዚ ኮይኖም፣ ናብዚ ከይዶም፣ ናብዚ መጺኦም፣ ከምኡ ኣይብላን እየን እዛ ህይወተይ። ኣነ ናይ ገዛእ ርእሰይ ነብሲ ኣለኒ። እዛ ነብሰይ እንታይ የሐጉሳ ጥራይ እየ ክሓስብ ኢለ ጀሚረ ዘለኹ። ከመይ ይጓዓዝ? ነብሰይ እንታይ ትፈትዎ? ናበይ ቦታታት ክትከይድ ትደሊ? ምስ ነብሰይ ተረዳዲኤ ጥራይ ክጓዓዝ ዝኽእል። እቲ ምንታይ? ደቂ ሰባት ክብል ኣነ ንእሙረይ ኣጨኒቐ ትሕቲኦም ክወድቕ ኣይደልን እየ። ጽባሕ ንግሆ ምስ ዝመውት መቓብረይ ኣይሓልፉለይን እዮም። ኣነ እዛ ነብሰይ እንታይ የሐጉሳ? እንታይ ባህ የብላ? ንዑ መርሚረ ክጓዓዝ ጥራይ ዝደሊ። ጽባሕ ኸኣ ካልእ መዓልቲ ምዃና እፈልጥ እየ። ነዛ ሎሚ ኸኣ ተመስገን እየ ዝብል። ሓደ እዋን ከዓ ሓንቲ ሰበይቲ ከኣ ረኺባትኒ፣ "ዝወደይ ከመይ ኣለኻ? ብጣዕሚ ኢና ንፈትወካ፣ ብጣዕሚ ካኻ እዚአን ሽኮርካ፣ እዚአን ሽኮር ክኾናኻ" ኢላ ካብ ዝውፅያ 2 ቅርሺ ሂባትኒ። "ከዚአን ገለ፣ እዚአን ከዓ ናይ ሻሂኻ ክኾናኻ ዝወደይ፣ ተሓጒስና ኢና" ገለ መለ ገለ ትብለኒ። "ዋ፣ ደሓን ኣደ እሞ እንታይ ክገብረለይ፣ ንዓኽን ናይ ኣውቶቡስ ክኾነክን" ገለ ገለ ኢለ። "ነነ ደሓን ደሓን" ኢላ ሪኣትንስ ደይብለኒ፣ "ንዓ እሞ ንዓ፣ ሃበኒ በል እታ ቅርሺ፣ ደሓን ንሳ ትኣኽል።" ብገዛእ ገንዘባስ ቀቅርሽና ተማቒልና። የጋጥም፣ ገሊኦም ከኣ ቆልዓ የሐንጉሩኻ። "ወደይ ክፈትወካ መዓት እዩ፣ በጃኻ ሓንጉሮ" ይብሉኻ። ተሐንጉሮ። ረጒድ ኣይብጽሓኒ እዩ እሞ። ረጒድ። ኮረ ኮለ ለብሉኻ፣ ብቲኣ ኺድና፣ ብቲኣ ኺድና እውን። ብዙሕ እዩ። ግን፣ ሓደ ግዜ ሳንዲያጎስ እንታይ ኢሉ፣ ደስ ዝበለትኒ ዘረባ። ንደራፋይ፣ ንተዋሳኣይ ሰብ የኽብሮ እዩ። ንኮሜድያን ግን ካብ ማራ ምፍታውስ ደየኽብሮ ሰብ። ካብ ማራ ምፍታው እኳ እዩ። ስለ ዝፈትዎስ ደየኽብሮ። ደራፋይ መጺኡ ንሓደ ደቂ ሕጂ፣ በዚ ኮፍ በል። ሲሪየስ ስለ ዝኾነ፣ በዚ ኮፍ በል። እታ ሰሓቕ፣ በቲ በል ኮፍ በል፣ በቲ፣ በቲ በል። ከም ቆልዓ ብኣ ኬድካ ተኾርሚኻ። ሕጂ ካብ ማራ ምፍታው እኮ። ካብ ማራ ምፍታውስ ኣየኽብሩኻን እዮም። ሕጂ ትጸልኦን ኢኻ። ከምኡ ኸኣ ክትከውን ኣለካ። ከምኡ ሓይሽ። ትማሊ ዓለም ለኻዊ መዓልቲ በረሓት እዩ ነይሩ። በረሓት፣ እንቋዕ ናብዚ ክቡር መዓልትኹም ኣብጽሓኩም። መጽናዕቲ ከም ዝሕብሮ፣ በረሓት ኣወዳት ለዋሃት፣ ጻዕራማት፣ ሰራሕተኛታት ክኾኑ ከለዉ፣ እቲ ዘገርም ኣብ ፍቕሪ ንፉዓት ምዃኖም እዩ። ሰብኣይ ሓፍትና ጋዜጠኛ መድሂን ዝኾነ እንሆ ብተግባር የርእየና። በራሕ ተደልዩ ይቑንን፣ ተደልዩ ሁማን ሄር ይገዝእ፣ ተደልዩ ይስዕም፣ እንተደልዩ ይመክር። ምስ በራሕ ኩሉ ኣሎ። እቶም ፍሪዝ ኣፍሮ ኣወዳት ካብ ኣዋልድ ጠለብ እናወሓደኩም እዩ ዝኸይድ ዘሎ። እቲ ጽቡቕ ነገር ግን ብሰንኪ ስደት ኩላትና ናብ ብርሒ ገጽና ንኸይድ ምህላውና እዩ። ስደት ንኹላ በራሕ እገብራ ምህላው እዩ። ቁጽሪ በረሓት ካብ ዕለት ናብ ዕለት እናበዝሐ ይኸይድ ከም ዘሎ ደርፊ ናይ ኤደን ከሰተ ምስክር እዩ። በራሕ ወዲ ትብል ደርፊ 2.1 ሚልዮን ሰብ ምርኣያ፣ ዳርጋ ክንዲ ህዝቢ ኤርትራ ዝኾኑ በረሓት ኣብዚ ምድረ ሓበሻ ፈርዮም ምህላዎም እዩ። ላይክ ኣይትረስዑ። ንበረሓት ሰይድኩም እንቋዕ ሓጎሰኩም ምባል ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ማማ ጠኒሳ ኣላ። ሕጂ ኸ ንዓስካ እባ ኣብ ዝነበሩ ነይሮም ኣርክቡላ እዮም። እንታይ ኣለዎ ንሱ? ምስክነይቲ ማማ ትስከሞ ዘላ። ምስ ዓበኹም ሰሪሕኩም ክትሕጉስዋ እንዲኹም። ክሳብ ንዓቢ እንዶሞ ዒባ መሲላ። ዒባ ትፈልጦ ዲኻ? ጸሊም እንድዩ። ብዕራይ እንዳ ኣባሓጎይ ከማን ከምኡ ሓርእ ነይሩ። ካብ ብዕራይ ናብ ብዕራይ ይፈላለ ከይከውን እምበር ኣነ እውን ከምኡ እየ ዝፈልጥ። ባባ ግርማይ ከ ዳዩ ኣለኩም ዶ? ኣብ ባራት ተራእዩ ይብሉና። ጥርሙዝ ክንርኢ እንከለና ጥራይ ኢና ንዝክሮ። ባባ ደኣ ኣብዛ ሓደራ ሓዲሩ ገዚኡ ገዲፉ። ሳላኹም ምስ እኮ ኣሕዋት ኣምጺእልኩም ኣሎ። ንስኹም ክንደይ ዲኹም? ሰለስተ። ራብዓይና ከኣ ንባባ እያ ተዕቢ ዘላ ማማ። ንሕና ደኣ ሽዱሽተ እንዲና። ሻብዓይ ከኣ ተጻዒኑ ኣሎ። የትን ቆልዑ፣ ከመይ ውዒልኩም? ደሓን ዶ ውዒልኩም? ባባ ተረኽበ። ሃየ። እዛ ባድላኻ ደኣ ቅያር የብላን፣ ልዕሊ ነብስኻ ምሳኻ ተቐሚጣ። ወልፋስን ሓሳዊ ኾንካ እምበር፣ ሕጂ እንደ ገዜ እያ። ሓቀይ እንደ እሾ። ትኸውን። ኣንታ ተርናዕ፣ ኣኺልካ ዓካ ዘዝበሎ ክትደግም ክትባላሾ ኢኻ። ንስኻ ኸ ደኣ፣ ናይ መን ዘባ እንዳደገምካ ኢኻ ተባላሽኻ ኣለኻ? ናይ ብሕሳቡ። ድሁላት፣ ድሁላት፣ ድሁላት። ቀደም ክንዳኹም ከለኹ ሰብኣይ ዘይሰርሖ ስራሕ እየ ዝሰርሕ ነይረ። ሰብኣይ ምስ ኮንካ ኸኣ ቆልዓ ዘይሰርሖ ስራሕ ትሰርሕ ኣለኻ። ይታ፣ ተረስሖ። ኣቦ ሕሳብ ምሽ መዓላ ማለት ቁም ነገር ኢሎምና። ዘዝበልናካ ናብ መዓላ ውዕለልና። ደሓን፣ ሰሓቑ ደሓን። ከምዛ ስምኩም ድኽነት ኣብዛ ዝባንኩም ክዓልብ እዩ። ሃፍቲ የለ፣ ገለ የለ። ወላ ሓንቲ ካብ ከምዚ ናትካ ድንቁርና ለጊብካ ክትከይድ ድኽነት ወላ ሓንቲ ይገብርን። እዚኣ እውን ናብ መዓላ ውዒላትና። እዚ ሽኮር፣ ዓሌት ኣይፈልጥ፣ ኣውራጃ ኣይፈልጥ፣ ሃይማኖት ኣይፈሊ፣ ብሄር ኣይፈሊ፣ ንኹላ ኣብ ሓደ መለስ እዩ ድእትዋ። ድጠሚ ብሓደ ጠሚ፣ ዝጸግብ ብሓደ ጸግብ። 100 ዓመት ንበር ወዲ ኣፌ ቅጭን። ኣቦይ መዓረይ፣ ንበረለይ፣ ዋላ ኩሊተይ ኣውፂአ ክበካ እየ። ስሚ ደቓሉ። ከይትእትወና፣ ኤርትራ ዝበሃል ከኣ ድቓላ ዝበሃል ከይትእቱ። ወዲ ኣፌ ቅጭን። ድቓላ ዝበሃል ኤርትራ ከይትእቱ። ንሕና ብዚ ክንተርፍ ኣለና። ኣብ ዝቃጽሉ፣ ሬሳና ኣብ ዝቃጽሉ ኢልናዮም ኢና። ድቓላ ዝበሃል ከይትእቱ። እዚኦም ደቓሉ ወዲ ደቓሉ ከይትእትዎም። ነቲ ውሽጢ ዘሎ ህዝብና ጥራሕ ሓልዎ። ወዲ ኣፌ መዓረይ። ግርማ ሃገር። ንሕና ስእሊ ሒዘን ንብል ኔርና። ኣነ ኣብዚ ክሳደይ ከም መቑጸርያ ኣብዚ ክሳደይ ኣንጠልጢለ ከይደ ድሕሪ ሕጂ። ብጭካነ ናትኩም ዝሰካሕኩ ኣዲ ብሊና፣ ብጭካነ ናትኩም ዝሰካሕኩ ኣዲ ብሊና፣ ማዕተብ ኣብዚ ክሳደይ ማዕተብ ኣሲረ እየ ዝኸይድ ድሕሪ ሕጂ። ኣብዚ ማዕተብ መቑጸርያ፣ መቑጸርያ ከምዚ ናይ ኣደይ ማርያም ስእሊ ዘለዎ ኣብዚ ኣሲረ እየ ከይደ። ሕጂ ከስርሕ እየ ናይ ክሳድ ናይ ወዲ ኣፈወርቂ ስእሊ ዘለዋ። ብናትኩም ጭካነ ዘይሰክሐ ሰብ የለን። ህዝቢ ፈረንሳ ክንደይ ሚልዮን እዩ? I don't know. ኦኬ። ህዝቢ ጀርመን ግን 80 ሚልዮን እዩ። ሓደ እዋን 80 ነይሩ ተዘይወሲኹ። I think ሕጂ 83፣ 85፣ 82 ገለ በፂሕና ኣለና መሰለኒ። ኦኬ። ኣብ ፈረንሳ ግን ሓደ መንእሰይ ብጥይት ስለ ዝተቐትለ እያ ፈረንሳ ብምልእታ ሓዊ ተቓፂላ። እንታይ ኢኻ ትዛረብ ዘለኻ? ኣእምሮኻ ቀይርካ ስራሕ እዩ። ንፈረንሳ ክንድምስሳ ኢና ግን ኣይበሉን። ያ፣ ነቲ ዘጋጠመና ተቃውሞ ንስኻ ፈረንሳ ተቃውሞ ኣሎ። ሓደ መንእሰይ፣ ሓደ መንእሰይ፣ ሓደ ሕጋዊ ፖሊስ ብጥይት ስለ ዝቐተሎ ፈረንሳ ብምልእታ ሓዊ ተቓፂላ። መሰል ውልቀ ሰብ እዩ ዝኸብር እየ ዝብለካ ዘለኹ። መሰል ውልቀ ሰብ ኣምነሉ እየ ብለካ ኣለኹ። ኣነ ክኸብር ኣለዎ። መሰል ውልቀ ሰብ ስለ ዘይከበረ ግን መሰል ናይ 99.8 ኣይንግህሶን ኢና። ኦኬ፣ ብዋጋ ናይቲ ሓደ ሰብስ ንዕኦም ተኽብሮም፣ ንዕኦም መሰሎም ተኽብረሎም። ዓለም እኮ ክነግረካ፣ ኣብ መወዳእታ እኮ፣ ኣብ መወዳእታ ዋላ ኣብ ዲሞክራሲ እኮ መሰል ውሑዳን ይኽበር እዩ። I agree with you። ተረዲእካ ኣለኻ ዶ? ኣብ መወዳእታ ግን majority rule እኮ እዩ። እቲ ዝበዝሐ እኮ እዩ። እንታይ፣ ብዛዕባ ምንታይ ይዛረብ ኣለኻ ሜሮን? ኣነ ብዛዕባ ህዝቢ ኤርትራ ይዛረበካ ኣለኹ፣ ንስኻ ብዛዕባ ዋላ ኣብ ዝኾነ ኣብ ኤርትራ ጠጠው በል። እቲ 99.8 እዩ ዝስማዕ። Sorry to say that። ንሓደ ሰብ ክንብል 98.9፣ እዚ 99.8 ሰብ deny ላይ ንገብረልና ድምፁ ለካ። ኣነ ኢለካስ ህዝቢ ኤርትራ ተፈራሪሑ ረፈረንደም ከም ዝገበረ ከርዳእካ ድዩ? What do you mean ተፈራሪሑ? ብምፍርራሕ ረፈረንደም ከም ዝገበረ ህዝቢ ኤርትራ ክርዳእካ ድዩ? According to ኣነ ሕራይ፣ ኣነ ክነግረካ፣ ኣብ ዓለም ኣፍ ልበን እንዳደሰቓ ረፈረንደም ዘድምፃ ኣዴታት፣ ረፈረንደም ብዘይ ምግባረይ ድብሉ፣ ረፈረንደም ምግባረይ ተሓጒሰ ዝብል ቪድዮ ዝነብዑ ኣቦታት እየ ርእየ ኣነ። ሕጂ እቲ ዝበዝሕ ህዝበይ እየ ዝረኣነ። እቲ ዝበዝሕ ህዝብና ኸዓ ረፈረንደም ብምግባሩ ሕጉስ፣ ሕጉስ ጥራሕ ዝማ ዘይኮነስ ሓጎሱ ከማን ምቁፅፃር ስኢኑሉ። እዚ ከረን ዕሊሎም ኣብ ኣሜሪካ ሲ ረፈረንደም ብጌጋስ ኣይፋል ናጽነት ዘድመጹ ኣቦ ብጌጋ ስለ ዘእተዋስ ብንብዓት ተሓጺቦም ይልዕለን ነይሩ ሓደ ኣብ ኣሜሪካ ማለት ረፈረንደም። ኦኬ፣ ጸገም የለን። ኣይፋል ንናጽነት ኢሎም ብምምራጾም ክጉህዩ ባህርያዊ እዩ። ሎጂክ ወላ ሓንቲ ይኮነ። ናጽነት ኣይደልን እየ ስለምንታይ ኢለ እዩ። ንናጽነት ዲኻ ትደሊ ንባርነት ተባሂሉ ምርጫ ዝተዋህበ ህዝቢ ኤርትራ ምዃኑ ከ ትፈልጦ ዲኻ? እሱ እኮ ዋላ እውን እኮ ስማዕ ክነግረካ፣ እና እኮ ተጋዲልና እኮ ኢና መፂና። ውድብ ህዝባዊ ግንባር እኮ ተዝደሊ እውን ኣብ ዓለም እውን ዓለም ለኻዊ ኣፍልጦ እውን ሕጊ ክንክተል ስለ ዘለና እምበር ሃገርና እኮ ሒዝና ኢና፣ ሒዝና ነርና ኢና ምሽ? ግን ከምቲ ዝበል ዝሓተካ መልሰለይ ግደፍ። ክስታይ ተቀይርካ ሎምስ ከምዚኦም ናይ ከምዚኦም ኣምሓሩ እቲኦም እንዳስዋ ዝፈክሩ ዋጣ ሒዞም እንታይ ኢኻ ትብሎ እዚኦም ክላ ጎራ ዝብሉ ሴፍ ሒዞም ገለ ከምኦም ተቀይርካ። እቲ ፈኸራ ገለ እንደ ሓልጋ ብዛዕባ ናይ ህዝባዊ ግንባር ኣብ ኤርትራ መጀመርያ ብዛዕባ ህዝባዊ ግንባር እቲ ሓደ ነቲ ሓደ ብላዕሊ ክኸለሉ ዝኽእል ሰብ የለን። ወላ ሓደ የለን። የለን። ወላ ሓንቲ ይኮነን። ዘጉየን ነገር ኣካል ናይቲ ታሪክ ምዃንና እዩ እምበር ኣካል በቃ ኣብ ልዕሊ ሓውኻ ሴፍ ምልዓል ስለ ዝኾነ ዘጉህ እምበር ብዛዕባ ህዝባዊ ግንባር ወላ ሓደ ወላ ሓንቲ ይኮነን። ዋላ ይውጋሕ ይምስል እውይ ንዓኹም እውይ ትማሊ ጨው፣ ሽጉርቲ፣ ኮሚደረ ገዚአ ነይረ። ለማዓንቲ ቱፋሕ ገዛእኹ። ጋይስ፣ ለማዓንትስ ምኽሪ ክትቡኒ መፅአ። ቴሌፎነይ ሲ ቻርጅ ምምላእ ኣብያትኒ፣ እንታይ ክገብራ ክእል? ኣታ ኪዳ እታ ደጓል፣ ኪዳ እታ ኩላኻ። ሃይ ኢልካ ሃንበፍ ክትርኢ ትጸንሕ። እዚ ዓይና እትወልካ። ሕለፍ ሻሕ በል። ኪድ፣ ኪድ ገሊእኻ ስራሕ ውፈር፣ ገሊእኻ ማይ ኣምጽእ። ኪድ ሽጉርቲ ቀርድድ ገለ በለ። ሻሕ በል፣ ኪድ ደጓል። ሃይ ኢልኩም ትጥምቱ ደድሕረይ። ኣነ እንተ ዝጸለልኩስ ደድሕረይ ትጽለሉ። ጽቡቕ ኣይኮነን። ሕጂ ገሊኦም ዘይወዳእና ኢልኩም ዓስዓስ ትብሉ ኣለኹም። ጽቡቕ ኣይኮነን። ጽቡቕ ገይረ ከወዳእኩም ኢልኩም ካይትሓስቡ። ምውዳእ የለን። ፊኒሽ። This finish, man. This finish. It is finish. Handoff is finish. Handoff is nothing. Nothing. Handoff is out. Handoff is not. ሽዑ ቴስታ ጌርኪ ምስ ወቃዕክኒ እኮ ክገርመኪ ሰለስተ ክፍሊ እኮ እዩ ካብ ርእሰይ ተደምሲሱ። ሰብ ግን ክብረት ኣለዎ ክትፈልጥ። ኣለዎ። ብጀካይ ኣብዚ ዓለም ሕሱር ኣሎ ድዩ? ደሓር ከኣ ንስኹምሲ ነዞም ፈኮስትሲ ሸለል በሉና፣ ሸለል በሉና። ቡን ትግንፍለክላ፣ ቡን ትግንፍለክላ። ክገርመኪ ናይ ቡን ወናን። ሓደ ሓደ ግዜ ሰበይተይ ክትሓምም ከላ ኣነ እየ ቡን ድገብረላ። እዚ ጀበና ናይ ዓድና ብዙሕ መሸረፈት ኣይፈቱን እዩ። ቀስ ኢሉ ሓዊ ክወቕዖ ኣለዎ። ቡንን ሽሮን ሓዊ እንተደይወቂዕዎ ኸ እመንኒ ናብዛ ጋስትራይት። ወለከ ይሰምዖ ዶ ይብለ? ንሰበይትኻስ ቡን ንስኻ ተፍልሓላ? ይህናይ ዳ የዕሩኽተይ ኣለዉ፣ ቡነይ ከተዕብዶም እያ ትደሊ። ብፍላይ ኣንጀሎ ዝበሃል ኣሎ ሓንፈስ ዓርከይ፣ ቡነይ እንተሰትዩ ነዛ ቶርታ ከማን ኣብ ከብዱ የእትዋ እዩ። ክገርመኪ፣ ቡነይ ሰትዩ ኣብ ጥራሕ ከብዱ ንዓ ቋጺርዋ ይውዕል። ይገርመኪ። እዋይ ማናጀር፣ ዕላልካ ግን መትሓዚ ዝበሃል የብሉን። ፋሕፋሕ ዝበለ እዩ። እሳ እንድያ ጸገመይ። እቲ ዝገርመኪ ንሳ እያ ጸገመይ፣ ግን ትኩርቲ ኢኺ። ይቕረ በልለይ፣ በጃኺ፣ ደሓን፣ ይቕረ ደሓን፣ በልለይ። ይቕረ በልለይ። ደሓን፣ ደሓን፣ ይቕረ ኩንካ፣ ይቕረ ኩንካ ማናጀር። ኣብኡ ከለኺ ተሓጒስኪ ክትውዕሊ ኸኣ ንበይንኺ ኣብ ርእሲ ደሞዝኪ 1500 ወሲኸልኪ ኣለኹ። ኣመና እንታይ ኢኹም ትብሉ? መሃያ ወሲኸኪ ኣለኹ። እውይ ማናጀር፣ ብጣዕሚ እየ ደመስግነኩም። ዋይ፣ በጃኹም ይቕረ በሉለይ ንዓይ። ንዓይሲ ይቕረ፣ ይቕረስ፣ ንዓይሲ ይቕረ በሉለይ። ኣንቲ በጃኺ ይቕሬታ ኣየድልየንን እዩ ንዓይ። ቴስታኺ ጥራይ ኣክብለይ። ኮፍ በሊ። ማናጀር ብሩኽ ኢኹም፣ ናይ ብልቢ ብሩኽ ኢኹም። ድሕሪ እዚ ሕጂ ቴስታ ዝበሃል ቴስታ ኣይፈቱን እየ እብለኪ ኣለኹ። ብቆልዓ ኣይኮንኩ ወላ ቴስታ ኣይፈቱን እየ ነይረ እብለኪ ኣለኹ። ማናጀር፣ ዘረባኹም ዶ ሓቂ ይተሓዋወሰኒ ኣሎ? ብቐዳማይ ክትዛረቡኒ ከለኹም ግን ኣነ ብቴስታ ገይረ ብቆልዓ ኣይኮለኹ ቴስታ ገይረ ውዲእ እየ ደብሎም ነይረ እዞም ኩሎም ቆልዑት። ኣነ ሃርሞም ስድርኦም ኣሰምዑ፣ ስድራይ ከዓ ክሕሱ ኢልኩምኒ ነይርኩም ተዘይተጋግየ። ሓሳዊ ኮይኑ ኣነ ዳ ይትረፍ ንሰብ ንኩዕሶ ከማን ብቴስታ ሃሪመያ ዶ ይፈልጥ? ዋይ ማናጀር፣ ግን ናይ ብሓቅኹም ዲኹም ደሞዝ ወሲኽኩምኒ? ኣስዌርት እንዳበልኩኺ። ብሩኽ ኢኹም ማናጀር። እሞ ቅድሚ እዛ ቡን ደኣ ገዓዲ ጥዑይ ከብለልኩም ገዓዲ ትፈትዉ ትኾኑ ርግኦ ግብር ኣቢለ እሞ ዶስ ደርሆ ክሓርደልኩም። እሞ ካንታይ ደርሆ ከዓ እንታይ ክትገብረልኩም? በጊዕ ትሕሸኩም ምስ ድሎታ። ዋይ እሞ ቢያቲ ገይሩ ዶ መዓር ከምፃልኩም? ኣቲ ሃተፍተፍተፍተፍ ኣይትበሊ። ኣነ ወላ ሓንቲ ኣየድልየኒ፣ ቡን ጥራይ ኣስትኒ። ንሚሐ ከዓ ቴስታ ጌርክ ግብ ተቢልክለይ ዳርጋ ቶርታ ደብላዕኽኒ። ናይ ሚሐ ደኣ ናባይ ግደፍዎ፣ ቴስታ ገይረ ውልዕ ከብለልኩም እዩ። ንዓኹም ግን ቅድሚ መግቢ ገዓት ክጠውየልኩም ሕሸኩም ገዓት ጥዕም። ኣንቲ ቡን ጥራይ ኣስትኒ። ዋ እሞ ኣቲ ማናጀር ኣብ ጥራሕ ከብድኹም ቡን ደኣ ጋስትራይት ኣላትኩም፣ ብርትዕቲ ኢኻ ጋስትራይትኩም። ኦይ ቅድሚ እዛ ቡንሲ ገለስ ገብረልኩም ኣለኒ እምበር ዋ ከይበላዕኹም ደኣ ቡን ትሰትዩ። ኣንተ ኣንተ ወይ ቡን ወይ ሰኣን ደሞዝ ምውሳኽሲ ባዕለይ ሓሲረ ነይረ። ዋይ ቡን ቡን ገንፊላ ቡን ገንፊላ ኣቲ ኣቲ ቡን። ስምዓኒ እንዶ እቶም እንታይ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ኣይፈልጥን እየ ብለኪ ኣለኹ። ጠቕላላ ኣደኻ ካብ ትወልደካ? ወላ ወላ። ኦ ማይ ጋድ፣ ኢሂ ጸዓዱ ገለ ወላ። ወላ ወላ ሎማዓንቲ ሕጂ ናይ ምጥሪ መጺና ኣለዋ ክዘብጥ እየ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ ወላ ጥዒመ ኣይፈልጥን እየ። ኦ ማይ ጋሽ፣ ሓቅኻ እንዲኻ እስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ዳ ኸይደ፣ ሕጂ ዳ ኸይደ ኣሪገ። 28 ቀሪበ። ወዲ 28 ዓመት ኮንካስ ምጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። እንታይ ትገብሮ ባምቡላ ዳ? ጣጣ ብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ እሳ ትሓይሽ ተረዲኦን ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚኤ ሕጂ እዚኣ ኣይትዛረብን እያ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ እስታይ ክገዝእ እየ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ፣ ገለ ኣለዋ ኢለዮ እምበር የብላን። ርእሲ የብላ፣ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ተረዲእኽኒ? ሓደ ግዜ ሓንቲ ናይ ንስሪ እንቃቑሖ ማለት እዩ፣ ብጌጋ ኣብ ናይ ደርሁት እንቃቑሖ ተሓዊሳ ኮፍ ትብል። ኣብኡ ሽዑ እቲ ግዜ ስለ ዝኣኸለ ትወጽእ ካብቲ እንቃቑሖ ምስተን ጨቓዊት ማለት እዩ። ሕጂ እታ ንስሪ ኣብቲ ናይተን ደርሁ እንቃቑሖ ስለ ተሓቒፋ ዝነበረት ምስተን ጨቓዊት እያ ወጺኣ። ምስተን ትነብር፣ ትነብር፣ ትነብር። እንደን ግዜ ምስ ሓለፈ ዓብያ እታ ንስሪ ምስተን ጫቑዊት ኣብ ደገ ምጽዋት ጀሚራ ማለት እዩ። እተን ጫቑዊት ናብ ደርሆ ገጸን ይኸዳ ኣለዋ፣ እሳ ኸኣ ናብ ንስሪ ገጻ እንዳዓበየት ትኸይድ ኣላ። ሕጂ ሓደ መዓልቲ ኣብቲ ደገ እንከላ ንስሪ ብላዕሊ እንዳነፈረ ትሪኦ እሞ ጥምት ኣቢላ፣ "ዋይ፣ ኣነስ ከምዚ ነይረ ተዝኾንሲ ምነፈርኩ ነይረ" ብምባል ብውሽጣ ሓሲባ። ኣይገርመኩምን? ንስሪ እንከላ እኮ እያ። ሕጂ ምስተን ጨቓዊት ስለ ዝዓበየት ንርእሳ ጫቑዊት ወይ ከዓ ደርሆ እየ ብምባል ስለ ዝእመነቶ እያ እምበር ክትነፍር ከም ትኽእል ኣይፈለጠትን። ስለዚ ሳምታይምስ እቲ ስኻ ዘለኻዮ ኤርያ፣ እቶም ስኻ ዘለኻዮም ሰባት፣ ቦታ ብዘይገድስ ኣበይ ኣለኻ ማለት እዩ። ከምኦም ተመሲልካ ተጸቒጥካ ምስኦም ከይትህሉሲ ነብስኻ ምፍታሽ ከድልየካ እዩ። ሳምታይምስ ምውሳን፣ ምብታን ዝበሃል ነገር ኣሎ ኣብ ነገራት። ቢኮዝ ንስሪ እንከለኻሲ ደርሆ መሲልካስ ደርሆ ኮንካ ትነብረሉ ግዜስ ይበዝሕ። ስለዚ ካብቲ ናይ ደርሆ ሓሳብ ንውጻእ ክብለኩም ኢለ እዛ ዛንታ። እዋይ መጽያ፣ መጽያ። ኣቤት ሰለፍ፣ ኣቤት ሰለፍ፣ ፈልጢ። ዋ፣ ሂዳ መዓር። ከምኡ ድዩ ዝገብረካ? ወላስ ሎሚ መጀመርታ ሃፊዝካ? ብዝና ኣባይ ትጻወት ማዕረይ? እስኻ ኣብ ባህልና ኣይትጻወቲ። እንታይ እዚ? ክዳን ጥዑይ፣ ጥዑይ ክዳን ዘይትገብሪ። ዋይ! ኣንታ ገለ ክንርኢ ኢና፣ ኣንታ፣ ኣንታ ገለ ክንርኢ ኢና። እ? ኣብ እንዳ ሻሂ ከምዚ ትገብራ፣ ሰብ ሓዳር ከምዚ ትገብራ፣ ሲንግል ዲኽን ዋላ ሚንግል ከምዚ ትገብራ? እንታይ ኣበይ ኢኽን ክትበጽሓ ደሊኽን? ንላዕሊ ጥራሕ ትቕላዕ። መርዓ ኣለኒ መዓረይ፣ ጎና ኢኻ ገይረ። ጽቡቕ፣ መርዓ ደኣ እሞ ዝያዳ እያ ትኽደን። ሽፎን ኣዴኺ ኣለኪ? ሃይ። እ? ሽፎን ኣዴኺ እንተዘየለ ናይ ሓብትኺ ይህሉ? እ? ወይ ከኣ ዙርያ ትገብሪ? እንታይ ትብል? እወ፣ ክሳብ ጸፍሪ እግርኺ። ንስኻ ሎማዓንቲ፣ ሎማዓንቲ። እ። ብኣድጊ ጌርካ ንከተማ ዝኣተኻ ትመስል። ኣብ ጉዳይ ና ወዲ ሓብቲ። ኣንታ ካበይ ኢኻ መጺኻ? ንስኻ ትርኢ ኣለኻ ዶ ነብስኻ? ንስኻ ተዓረ፣ ሕራይ ዶ? ንስኺ ተዓረይ፣ ስኺ ጥዑይ ክዳን ግበሪ። ኣነ ካብ ማእከል ዓደይ መጺአ፣ ወዲ ሓድጉ እበሃል። ኣበልካዮ ወዲ ማዕረ ሓድጉ፣ ወዲ ፋሽን፣ ሓርገምበስ፣ ፋሽን። ወዲ ሓድጉ፣ ወዲ ኣርባዕተ ኣስመራ ጉሳ ዝወለዶ። ኣታ ካበይ ኢኻ ምጽእ? ኣታ ዓረብያ ዶ ክጽዋዕ ኢልካ ክትጥልዕ? እንታይ ኢኻ ክትጠልዕ ኢልካ? ከመይ እንጣጢዕ በል ኢኻ፣ ጋሕ በል። ኣታ እንታይ መዓልቲ እያ ብነፍሳ እዛ መዓልቲ እዚኣ? ዋይ። ዋየ፣ ዋየ፣ ዋየ። ፋራ ኣይና ኢልካዮ እሞ ንስኻ? መን እዩ ፋራ እቲ? ንስኻ። ኣነስ ፋራ? እዋ። መንፈርፈር ክትበተኽ። ቁሩብ ከይትሓስባ እንዲኽን። ብክዳን፣ ክዳን፣ ክዳን። እዚ ኸ የሕብነኒ ክዳን ኣባሓጎታተይ። ፋሽን እዩ። እዚ ኸ ፋሽን። ሞዴል እዩ ማዕረይ። ችደ። እዋ። ድሞ ብክዳነይ ንዓ ክትፈርድኒ? ንዓይሲ ብክዳነይ? ብክዳነይ ብነጸላይ? እዚ ባህለይ? ሃ? ፋራ፣ እዚ ባህለይ? እንዶ ክዳንካ ቀይር። ፋራ ክበሃል ኣነ? ኣበልካ እማ ፋራ ማዕረይ። ኪድ ክዳንካ ዋ። ቀይር ማዕረይ። ኣቲ እስኺ ተቐየሪ፣ እስኺ ተቐየሪ። ክዳን ዶ ክገዝኣልካ ካብዚ እንዳ ቡቲክ? ዋ፣ እንጣጢዕ በሊ፣ ጋሕ በሊ፣ እንታይ ኢኻ ክትጥልዕ ኢልኪ? እውይ፣ ፋራ፣ ኣበልካዮ እሞ? ፋራ? እዋ። ኣየ፣ ፋራ፣ ኣነስ ፋራ። ኣነ እንታይ ዝሓልፈለይ? ብክዳን፣ ኣታ ሰብሲ ብሞይኡ፣ ብትምህርቱ፣ ብሓንጎሉ ምዘን እምበር ብክዳን? ኣበይ ዲኽን ኢኽን ክትበጽሓ ደሊኽን? እንታይ ኢኽን ጽርግያ ተባላሽዋ ዘላ? ውይ፣ ኣንታ ሓወይ፣ ንስ ከምዚ ከም ብዓኻ ዝመሰሉ ብኣድጊ ዝመጹ ንከተማ ንሶም እዮም ጽርግያ ዘባላሽዉ ዘለዉ። መን ኣዲኺ ንሕና ዘመናዊ ጌርናስ በቃ ጽርግያስ ነምዕብል ኣለና። ሄ፣ ባህሊ እንዳጥፋእኽን ጽርግያ ክምዕብል። ኣበልካዮ እሞ እታ ፋራ፣ ፋራ ምፋራ እንዲኻ ኣበልካዮ። ትርስኻ ድንድዕ ድዩ ኣትይዋ? ንዓኺ እምበር መቐስ ረሲዖሞ ኣለዉ። ክምሽጣ ድየን ገለ ከለዋ ረሲዐንኦ ኣለዋ ኣብቲ ርእስኺ። ውይ፣ ኣታ ኣነ እባ ዝገርድ፣ ኣታ ምስ መን እየ ዝዛረብ ዘለኹ? ኣነ እምበር ምስ መን ዝዛረብ ኣለኹ? ካበይ መጺኺ እስኺ? ካብ ኣዲ ኣዕራብ ዲኺ መጺኺ? ካብ ከተማ ኤውሮጳ? መዓረይ። ጀደ! እዋይ፣ ሓሪፈ ድሹቕ መዓረይ ብኽዳን ዝግጠም። ሶሪ ኸዓ። ርሓቐለይ ባስ ትክ ትክ ትሽተን ኣለኻ። እ? እንታይ ኢልኪ? ርሓቐለይ ትክ ትክ ትሽተን ኣለኻ። ኣነስ ትክ ትክ ትሽተኪ? በቲ ጨና ሽትት ጸኒሐስ ትክ ትክ ትሽተን ኣለኻ። ሶሪ። ጀላዕ፣ ጀላዕ፣ ጀላዕ። ትክ ናይ መን ድዩ? ናይ ኣዲኺ ድዩ? ኣዲኺ ኣላ ትክደን ዲኺ? እንታይ ትኽደን? ስረ። እ? ስረ። ኣዋይ። ሓቅኺ። ስረ ክትቀደድ። በሊ ንዓኺ ጀዲድ እንተዘየልብሰኪ ወዲ ሓድጉ ይኮንኩ። ሓደ ብሓደ ንኹለኽን ጀዲድ እንተዘየልብሰክን ንፋስ ሃርመኪ ኣሎ፣ ንፋስ ሃርመኪ ኣሎ። ይዋ፣ ይዋይ ነፍሲ፣ ይዋ ነፍሲ። ጀዲድ ከልብሰኪ እየ ንዓኺ ጀዲድ። ጀዲድ እንታይ ማለት ጀዲድ እዩ? ካዲድ። ሽም ድዩ? ዋ፣ ጀዲድ ትኽዳን። ሽፎን ጀዲድ የልብሰኪ። ኣነ ጀዲድ ክኽደነልካ? እወ። ልክዕ ዕምበባሲ ኣብ ጓሓፍ ዝዳኸለት ኩኒ ኢኻ ትብላኒ ዘለኻ። ዋ። ተተረዲእካ? ጀዲድ ጌርክሲ ኣብ ጓሓፍ ከም ተጓሓፍኪ ትሓስብዮ? በቃ፣ ከምኡ እየ ዝሓስብ። ኣየይ፣ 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 ኣታ፣ ኣንታ ኦይ ዶ ክንብል ኣንታ? ናይ ኣዲኺ በዛ ኣፍንጫ ክትገብርያ ኢኺ። ክለብስያ ኢኺ። ንዕንኪ፣ ተኸደኒ። ዋ። ተኸደኒ፣ ሕማቕ ኣይ ከማን ቀሪቡ ይፈልጥ ምስ ጀዲድ። ንዒ። ኣብቲ ዓድኻ ጀዲድ ክደነን መዓረይ። ንዓኺ ኸ ዘይከድነኪ። ዘመኖም ዝሓለፎም ጅንጀናታት። ቀዳማይ፣ ንነ ኢኸ ትመስሊ። ኣይዋይ፣ ወርሳ ሒመል፣ ከመይ ገይራ ንነኻ ትመስል ወዲ እዚኣ? ካልኣይ፣ ዝጠፋእኽስ ክትናፍቕ ድዩ? ኣታ ሓወይ፣ ሃማኻ እኮ ኦንላይን እዩ ትውዕል እዩ፣ ስራሕ ነይዋ እዩ ሳልዓላ። ዋይ። ሳልሳይ፣ ፎቶ ክባላእ ከለ፣ እንታይ ኣሕጺብካ ፍሬም ጌርካ ትስቐሎ ገዛኻ ድዩ? ሃሳስ። ራብዓይ፣ ተማሃሪት ዲኺ ሰራሕተኛ? ኣታ ሓወይ፣ ቀበሌ ዲኻ ትሰርሕ? እንታይ እዩ እዚ ኩሉ ጥያቄ እዚ? ሓምሳይ፣ ዝኾነ ሚስጥርስ ክነግረኪ ነይረ ተመችይኪ። ኣታ ሓወይ፣ ዓርክኻ እኮ ነይካ፣ ቤስት ፍሬንድኻ ነይማ፣ ዝኾነ ክንገሮ። ተራ ትነግረላ። ሻድሻይ፣ ክጥይቐኪ ነይረ ተዘይደቢርኪ፣ ዓርኪ ነይኪ ድዩ? ኣይዋይ ነይኻ፣ ሓሳዊ። ዓርኪ ትለያ ተዋጋዕካላ፣ ነይኻ ደንቆሮ። ቀይሮ ኣወጋግዓኻ። ቶማስ ይበሃል። ጽቡቕ። እንታይ ደኣ? ስም የብልክን ድዩ? ስለ ትፈልጠኒ ደይኮንካ እንዶ ኣቢልካኒ። እወ፣ እሱ ደኣ ሓቅኺ እንዲኺ። ክማልኣኪ። ናበይ? ናብ ዝደለኽዮ። ንስኻ ናብ ዝደለኻዮ ኺድ። ዋ፣ እታ ኮንኩ ሽኮሪና። ፍቓደኛ ተኾንኩ ኮፍ ኢልና ክንዕልል። ንምንታይ? ማዕረ ክንድዚ እባ ነቓጽ ኣይትኹኒ። መንእሰይ ከለኺ? እሞ መንእሰይ እንተኾንኩ መንእሰይ ንዝኾነ ዕድመ ክቕበል ኣለዎ? ቶማስ እኮ እየ። ምሳይ ግን ብኸምዚ ሓሳብ ኣይትወጽእን ኢኺ። ማለት? ድላዩ ይገብር ዝኽእል ሰብኣይ። ምናልባት ኣብ ካልእ ሃገር። ኣብ ሃገረይ ማንም ሰብኣይ በሃል ድሌቱ ክገብረኒ ይክእል እዩ። ብኽብረት እየ ዝሓተኪ ዘለኹ። ንምንታይ እዚ? ግዜ ክትህብኒ። ብሩኽ መዓልቲ ሓወይ። ብሓንሳብ ክንምሳሕ ኢና። ዕላል ልቢ ድማ ክህልወና እዩ። ስዲ። ስምዕኒ። ቶማስ እበሃል፣ ስመይ ከኣ ከይትረስዒ፣ ሓዝየ ጥዕይ ጌርካ ሕራይ። ኣብ ቀረባ ግዜ ስብእነተይ ከርእየኪ። ናይ እንደምን ሃላይ ጓል እዚ። እሺ። ኣብያትካ ምሽ? ጥዑይ ድያ? እዛ ሕቶ እዚኣስ ኩሉ ሰብ ይሓተኒ። መልሲ ግን የብለይን። ዋ፣ እታ ጽሉል ግደፈኒ እስከ። ኣብያትካ ምሽ? እንታይ እያ ትኣብየኒ? ግደፎ እንዶ። ዋ፣ ከማይ ደዋሪ እንዲኻ እንታይ ክበሃል ዝዓርከይ? ደዋሪ፣ ንስኻ ኸ ደዋሪ መን ትበሃል? ዋ፣ ኣታ ሕሙም ዲኻ? ግደፈኒ እስከ ነጂስ። ዋይ፣ ኣነ በል ኣብጽሓና እያ። እምበር ኣነ ናይዛ ጓል ኣነ ኣመይ ከብጽሓ እዚ ንቕጽና? እስከ ግደፈኒ። ኣታ ተኾንካ ዳ። ኪድ፣ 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 ኪድ። ጽላል፣ ጽላል እኮ ገይረ ክኸይድ እኽእል እየ። ወረግ ኣብጽሓኒ። እንታይ ኢኸ ክንድዚ? ኣብጽሓና ኣላ ጥራይ ተሰ። ዲያሞ፣ ዲያሞ። ዲያሞ። ኣብዚኣ እናሃለኹልካ ኣነን ጸጉረይን። ሃየ። ወያ፣ ዋይ፣ ዋይ፣ ኣንቲ ዝፍቀድ ክኾን ነይሩ፣ እቲ 50 ፓውንድ ብዝገጽ ክጥቃዕ ከብሎ፣ ዋይ፣ ከምኡ ክኾን ነይሩ። ኣሕሊፍካ። እዞም ዘቃዕካለይ ገይረ ኾን ዝያዳ ሓመይ ዘረባይ። ዋ። ወይኔ፣ ኣይደውላ፣ ኣይደውላ እንድታ፣ ኣይትደውሉላ። ግን እንታይ ገለ ስስዐ ኣለኩም ብሩኻት ዘርኢ? ዋ። ኣይትደውሉ። ዋ። ጃና። ዘርኦመይ። እሞ ዝኾነ ዘኽብለኪ። በለኒ። I love you. Me too. እወ። እወ፣ ብሰንኪ ፍርሂ ብዙሕ ሰብ ይውዳእ ኣሎ፣ ገርመኪ ዲያና። ብሰንኪ ፍርሂ። ኣነ ሓንቲ ጸገም ኣለኒ ዲያና። እንታይ ዘርኦመይ? እንድሕር ሕጂ ተተራኺብና፣ ወይ ኣይኩለን እየ ፍቕሪ ኣይኩለን እየ ገሊጸን እየ ተተራኺብና። ኩላኹም ከምኡ ኢኹም ደሓነይ፣ ከመይ ጌርካ ከም ትገልጽ ገብር ናባይ ግደፎ ዘርኦመይ። ባዕለይ ከለማምደካ። ኣለዉ ድዮም ከማይ ከምኡ? ኣይኮነን፣ ማለተይሲ ፍቕሪ ፍቕሪሲ ይኽእሎ እየ፣ ተጻዊተስ ክኽእሎ እየ፣ ፈቃሪ እየ፣ ገርሂ እየ። እወ፣ እቲ ቃላይ ከይውሕደኪ ኢለ፣ ከይውሕደኪ ሕጂ ብውሽጠይ መዓት ይፈቱ ሰብ፣ ግን እቲ ብኣፈይ ኣይኩለን እየ፣ ኣውፅኤ ኣይኩለን እየ ብኣፈይ። ጉዕይ ሰበይቲ ርኢኻያ ኢኻ። ጉዕይ ሰበይቲ ድያ? በስመ ኣብ ወወልድ ወመንፈስ ቅዱስ። ሓዳሽ ክዳን እያ እዚኣ። ቅዱስ ሚካኤል በቃ። ቅዱስ ሚካኤል በቃ። ዋ፣ ሸላ ዓርከይ ብንእሽተይ ከላ ሒዘያ። ሸላ ዓርከይ ኣብ ትዕዲ ከለኹ ሒዘያ። ዝባን ሕጊ፣ ዝባን ሕጊ፣ ዝባን ሕጊ፣ ዝባን ሕጊ። ጽናሕ፣ ጽናሕ ክቡር መራሒና። ጽናሕ ክቡር መራሒና። ዝበለትኒ። ያ፣ ያ፣ ክቡር መራሒና፣ እሞ ጽናሕ እባ እሞ ሽግረይ ክነግረካ። ሽግረይ ክነግረካ። ጽናሕ ክቡር መራሒና፣ ሽግረይ ክነግረካ ከይትቐዳ። ዝባን ሕጊ፣ ዝባን ሕጊ ኢለካ እየ። ዝባን መንግስቲ። ሽግረይ ክነግረካ። ያ፣ ኣሪተይ ነርኣ ፍቅር፣ ተረዲኻኒ? ብፍቅር፣ ቀደም፣ ያ፣ ኣልቢሳትንያ፣ ባድላ ክዲናትንያ፣ ሸላ ዓርከይ። ዋ፣ ፈለማይካ ክትመጽእ ከለኻ መን እዩ ተቐቢልካ? ህዝቢ እንዲ ተቐቢልካ። ንዓይ ፍቅር እያ ተቐቢላትኒ። ገባር ጽብቕቲ እያ። ተረዲኻኒ? ሓቂ ዘረባ። ካብ ሊብያ ክትመጽእ ከለኻሲ መን ተቐቢልካ ሸላ ዓርከይ? ተረዲኻኒ? ሰብ እዩ ተቐቢልካ። ሽዓ ስለ ተቐበለትኒ ናይ ክልተ ድያ ክልተ ወርሒ ክዳን ገዚኣትለይ። ካብዛ ንላዕሊ ስታይ እሞ ክትገብረለይ፣ ሸላ ዓርከይ? ብኣ ጀመረት እያ። ክልተ መዓልቲ ገዚኣትለይ እያ። ኣብዚ ዝግዛእ፣ እዚ ከምዚ ጌርካ እዩ ዝእቶ፣ እዚ ከምዚ ጌርካ እዩ ዝልበስ ስለ ዝበለትኒ ተረዲኻኒ ጓሪዳትኒ ሸላ ዓርከይ። ኣብዚ ደኣ ክትሕግዘኒ ኣለካ እምበር ክዳንካ ክትቀድድ ንመን ክትሕጉስ? ክትሕጎስ እንድያ። ሓዳሽ ኢኻ ማለት ሎማዓንቲ ግዜ። ያ እሞ ክትሕጎስ ኢልካ ክትቀዳ ኣብዚ ኣስታይ ትመሃረኒ። ንሓግዘካ ኣማን ሓሳበይ ከማን የካፍለካ፣ ገለ እንተሃልዩኒ ገለ የካፍለካ። ያ፣ ኣብዚ ኣካፍለኒ ደኣ እምበር። ተሓጋገዝ። ኣዋሪዳትኒ። ሓንቲ መዓልቲ ስለ ክዳን ዝገዝአትለይ፣ ሓንቲ መዓልቲ ምስኣ ስለ ደቀስኩ፣ ሓንቲ መዓልቲ ያ ክሳዳ ስዒመያ ነረ። ተረዲኻኒ? ክሳዳ ስዒመያ። ፍቅር መዓረ ገለ ኢለ። ጉጁ፣ ክጉጁ ናጻ ሰብ ኮ ይፈልጥ ኣለ ቅዱስ ሲዳ እዛ ኤርትራዊ እምበር፣ እሳ ጉጁ ትንዕቆ እምበር። ውይ። ዝገርም ጎጆ ዓርከይ። ያ። ያ ሸላ ዓርከይ። ደፋእ ኢካ ይደፋእ። የስ፣ ክትሕግዘኒ ኣለካ እኮ ኢለካ። ያ፣ ሓንቲ መዓልቲ፣ ክልተ ወርሒ፣ ሸላ ዓርከይ። ሽጉጥ ብግራቲስ ይበካ። ናይ 900 ሲ ብግራቲስ ይበካ ብለካ ኣሎ። ቅዱስ ሚካኤል ብለካ ኣሎ። ደመይ ትደፋእ ይብለካ ኣሎ ኣብዛ ኤውሮጳ እዚኣ። ያ፣ ያ። ስደት ንጥቀመሉ ኣሎ፣ ንጉደአሉ ኣሎ። እስኪ ብስደት ክትኮኑ ከለኹም እኮ ክትምለሱ እንተኾይንኩም እኮ ኣብ ወንጌለ ሉቃስ ምዕራፍ 15 ዝረኽቦ መንእሰይ ኣሎ። ነቦይ ምቃለይ ሃቡኒ ኢሉ ምስ ከደ ክምለስ ከሎ እንታይ በለ ኢሉ መስሎ? ናብ ዓዲ ኣቦይ ዘይምለስ ኣኺሉ ዝተርፍ እንጀራ ኣለዎ። መዓት ባራይ ኣሎ። ኣብ ዓዲ ጓና ዘለኒ ገንዘበይ፣ ዘለና ገንዘብና ኣውፂእና ንካናዳ ከይድና ምንም ኣይንሕጎስን። በረድ ምስ ረኣና ቁርና ተሸምዲድና ኢና ንነብር። ፋርኔሎ ዝኾነ ገዛ ጽቡቕ ዘለና ከይመስለኩም። ፋርኔሎ ተደሊኻ ተውዕዮ፣ ተደሊኻ ተዝሕሎ፣ መድዎ ይባርኸሎም። ንዓና ግን ዝናብ ዛኒቡ ኣብ ልዕልና በረድ ሃሪምና፣ ኣብ ልዕሌና ፀሓይ ከሎ ቁሪ ከማን ኣቲና ይፈልጥ። ከይትግረሙ። ዝኹሉ ዝናብ ሃሪምና እንከሎ፣ እንሆ፣ ወላ ሓንቲ ቁሪ ተሰሚዕና ኣይፍለጥን፣ ውግኣት ሒዙና ኣይፈልጥን፣ ኒሞንያ ሒዙና ኣይፈልጥን። ነቒጹስ ኣብኡ ከሎ ደሪቑ፣ ኣንታ ማይ ኣብ ዝባንካ ጻሕያ፣ እወ፣ ንዓ በልኩት፣ ዋ፣ ነቒጹ፣ ነቒጹ፣ እንታይ ጸገም ኣለዎ ኢሉ ናብ ማእሱ ዝድቅስ። እዚ ዝመስል ዓዲ ኢና ገዲፍና መጺና። ዋ፣ ማይ ጸሎት ዓድኹም ሳይትናፍቕዎ እንዲኹም። ሓሚሙ ነፍሲ ኣይናፍቖን። ጽሉል ዘሎ ኣብ ዓድኻ እውን እኮ ትናፍቖ እኮ ኢኻ። ከምዚ ኢሉ፣ ከምዚ ኢሉ ጎይልና፣ ደንጎላ ገይሩ ከምዚ ገይርና እኮ ትብል ኢኻ። እቲ ንየማንን ጸጋምን ዝሕረስ ዝነበረ ብዕራይካ እውን እኮ ትናፍቖ ኢኻ። ሽግር ኮይኑ ዘሎ ግን ናፍቖት ናይ ልብና ጠፊኡ እዩ። ንሓውኻ ኣይትናፍቕ፣ ንዓድኻ ኣይትናፍቕ። ባዕሉ ይፈልጥ ኤርትራ። ዋላ ኣብዚ ቆንጮ ኮይነ ዘይነብር ስጋ ምባል ዝበጽሐና እኮ ተስፋ ምቑራጽ። ንምንታይ ተስፋ ትቖርጹ? ዋላ ግዜ ይውሰድ። ንሙሴ እኮ ንዓዲ ተቖርቂሩ ንእስራኤላውያን ከውፅኦም ዝገበረ እኮ ናይ ኣዲኡ ስብከት እኮ እዩ። ዓድኻ እኮ ከምዚኦም፣ ዓድኻ እኮ ከምዚኦም። ኣብርሃም እኮ ካብ ስደት ክትምለሱ ኢኹም፣ መዓርን ጸባን ተፍስስ ዓዲ ኣላትኩም ስለ ዝበሎ ሓቦ ለቢሱ ኣብ መጨረሽታ እንታይ ገይሩ መስለኩም? ኪድ ምስ በለስ ወዲ ጓና መጺኡ ግብጻዊ ንእስራኤላዊ ክቐትሎ ርእይዎ። ንየማን ንጸጋም ቁልሕ በለ ኢሉ። ንእስራኤላዊ ንሓወይ ክቐትሎ ኢሉ። ግን እኮ ኣብ እንዳ ፈርኦን እንጀራ እነ ፈርኦን እናበልዐ እኮ እዩ ዓብዩ። ቀቲሉ ፊስቶ ገይሩ ቀቢሩ። እቶም ኣሕዋቱ ሽዑ እንታይ ኢሎም? ንጽባሒታ ይበኣሱ ጸኒሕዎም ማለት እዩ። ልክዕ ከምዚ ሕጂ ንበኣስ ዘለና። እንታ ንስኻትኩም ኣሕዋት ደይኮንኩምን? ንምንታይ ትበኣስ ተበለስ? መን እዩ ዳኛ ገይሩና ቅድሚያ? ንስኻስ መን ዳኛ ኮን ኢሉካ እዩ? ከምቲ ንእስራኤላዊ ዝቐተልካዮ ዲኻ ክትቀትለና ደሊኻ እዩ። እዛ ነገር እዚኣ ኣብ ፈርኦን ከም ተሰምዐት ፈሊጡ ግን ሃዲሙ ኸደ ኢሉ። ብሰንኪ መን? ብሰንኪ ኣሕዋቱ። ዋላ ኣብዚ እኮ ክንሰርሕ ዘይንኽእል፣ ዋላ ነቲ ሓውና ጠርኒፍና ክንወስዶ ዘይንኽእል እኮ ብሰንክኹም እኮ እዩ ዝኸውን ዘሎ ኣሕዋተይ። ንዓ፣ ንዓ፣ ንዓ ገዛና ንውዓል፣ ገዛና ንበል፣ ኣብዚኣ ንብላዕ ንስተ፣ እንታይ ንግበር ተዝኸውን ነይሩ እኮ ብእግርና ከምቲ ዝመጻናዮ ብእግርና ከይድና እንዳዘመርና እኮ ንዓድና ሰላም ምኣተና። ስማዕ እንዶ እስኻ፣ እስኻ ደኣ መን ኮንካ ኢኻ ካብ ጣውላ ናብ ጣውላ በላሊጥ ገለ ከተንጥር ምሳና ዘለዋ? ገጸይ እናጠመትካ ተዛረብ፣ ናብ ካልእ ኣይትጠምት። ዋታ እስኻ ደይኮንካ ሰማይ ሰማይ ጥምት ዘለኻ? እውይ እወ። ስማዕ እንዶ፣ ንዓይ ባእሲ ስርሐይ ኖርማል፣ ኣነ ደኣ ስዲ ወዲ ሰበይቲ ብኹሉ ከወድኣካ ክእል እየ፣ ሕራይ? ሶሪ፣ ሶሪ፣ ሕራይ፣ ደሓን ረቢሸካ እየ፣ ኣይትሓዘለይ። ነጊረካ ኣለኹ፣ ሕራይ? ጉማማ። ይህ እንታይ ኾንካ? ገጽካ ከዕርየልካ ናፍቲ? ክትፈልጥ፣ እዚ ሕጸኻ እንድዩ፣ መርዓኻ ከኣ ብሕጂ ተጸበ። ከም መጽሓፍ ክገናጽለካ እየ። ናይ መወዳእታ ሕራይ፣ ጃኬት ከኣ ደርብ፣ ቁሪ ከይትወስድ። ደሓር መን ቀቲሉኒ ክትብል ኢኻ። ንፋስ፣ ንፋስ። ትረፍ መጸባበቒ ወሲኸሉ፣ ኣዳም ብኣይ ገረሞ ሃነን ኢሉ። ትረፍ ዶ መጸባበቒ ወሲኸሉ፣ ኣዳም ብኣይ ገረሞ ሃነን ኢሉ። ስለዚ ሜክኣፕ፣ ሂማን ሄር ገለገለ ትገብራሲ ንወዲ ጽቡቕ ንክትረኣዮ እዩ ማለት እዩ። ኣይ ኣነ እኮ ነብሰይ ኢለ ሜክኣፕ ገለ መለ ዝጸባበቕ እምበር ወዲ ንኽርእየኒ ኢለ ኣይኮንኩን። ሎቕማጽ ሓሳዊት። ኣጢቲ ደሕና ዲኻ? ቤላ፣ ቤላ፣ ቤላ። መሽኪ በቃ። በቃ ትቕይር ኣላ ጓል ድዩ ባሕረ። ጨጉሪ ኹዲ ናትኪ ድዩ ወላ? ፎርማ ገለ ማይ ተቐሲልከ ገለ በለ። ልምሉም እዩ ዘሎ። ከም ናትካ ገይረ፣ ከም ናትካ፣ ናትካ ርእየ እኮ እየ ጣጢተ። ልምሉም እዩ ዘሎ፣ ልምሉም። ልምሉም እያ፣ ርእየ ዘሎ። ወይ ፎርማ። ዲነያ ጠፊእክኒ ኸን መሪተ እያ ኣብ ቅድሚ ኣምላኽ። በቃ። ጠፊእ ዘለኻ ጣጢተ። ኣዚዘ ገለ በለ። ያ፣ እታ ቴሌፎን ቀይረ እያ። ኣነ ካብ ብዙሕ ሰብ ጠፊኤ ኣለዋ። እታ ቴሌፎነይ ጠሊዐ እያ። ሲ ጸገም ባለ። ተኾይንካ፣ ተኾይንካ። ኦኬ፣ ናደወሉ ገለ መለ ጠቕ ኣቢሎምኒ፣ ገለ መለ ብኮሚታት ገለ መለ ቀይረ እያ። ኣይ፣ ተኾይንካ። ከመይ መዓዲ ገለ መለ፣ ሽቁል ገለ መለ ኩሉ። ሓሪፍ፣ የት መጺእ ዲኻ ዳ? ከመይ ሻኻ ዓልክሎ? ሓሪፍ እዩ፣ ጽቡቕ እዩ። የማነ። ቤላ፣ ቤላ፣ ያ፣ መጺና። ኣዲስ ኣበባ ኣይትመጽእ? ኣይትመጽእ ኣዲስ ኣበባ? መጽእ መሪተ፣ ያ፣ መጽእ። መጽእ፣ መዓዚ፣ ገለ ናይ ሽዑ ሰዓት ግበረና፣ ዕድመ ጥዕና ናይ ሃበና፣ ኣይተወደአን ዘሎ ጉዳይ። ያ። እንታይ ጉዳይኻ? ወይ፣ እቲ ጉዳይ ኣይተወደአን ዘሎ፣ ቁሩብ ምጽጽ ኢላ ኣላ፣ ገለ፣ ገለ፣ ግን ብሓፈሻ መዓልቲ ዋሳሃልዮም፣ ገለ መለ ኣለውና፣ እዮም፣ ጀማዓ ገለ፣ ቅበለካ ኢና ኢሎም፣ ንውሲና ሓዲስ። ንዛወር ከማን፣ ያ፣ ንፋስ ኣነ ቅበለካ ኢለ ጠዋይ። ወይ ክትቕበለና ምቕባልና ጓለደይ መዓረይ። ዝቕበለካ ብዙሕ እንዲ ችግር የሊ። ሰላሕና ሃያ ካብኡ ገለ ከይመጻና በሪና እምበር። ሓንቲ ዋሳ ተቐቢሎም ኣስላ ትረጋጋእ ኢኻ። ሓገና ምሻል ዓይኒ መዓር። ኣወስዳ። ከመይ እሞ እዚ ሓዳር ከመይ ኣማኑኤል ተኽለሲ ካብቲ ፍቑራት ዝነበርኩሞሲ ኣብ ሓዳርሲ እንታይ ለውጢ ገይሩ ሓዳር ምስ ኣተወ ብዓይንኺ ማለት እዩ? ወላ ሓንቲ። እሱ እዩ። እሱ እዩ? እንታይ እሱ እዩ ማለት? እንታይ እሱ ማለት ንዕባ? መን እሞ ኣነ እኮ ከመይ እዩ? ዓንተወይ ምሻት እንዳበላዕና ንዕልል ነርና። እወ። ሕጂ እቶም ኣወዳት ሰለስቴና ሓዳር ጥዑም እዩ ንብላስ ንካትዐካ ነርና። እወ። ሰለስቴን ስቕ ኢለን። ኣይጠዓመተንን። ሕጂ ናብ እንስ ክሓትት ንብል። ይተሓተት ኣላ እስከ። እዚኣ ንዓኹም የኽሽርሽረኩም ሓዚቦም እሞ። ባይዘወይ ማለት እዩ፣ ኣማኑኤል ቅድሚ ተኽለ ቅድሚ ሓዳር ምሕድ ሓዳር መደይኒ። ኣይደ ነበረ ጢኖ ሰኽራም ደኣ ሓዳር ምስ ኣተወ ሰብ ዝበለ ሰብ ደኣ ሓደ ነይሩ ትብል ደኣ፣ ከመይ ደኣ እዩ እቲ ጉዳይ? እዋ፣ ኣብ ፍቕሪ ኢልካ ነይረ እምበር። ኣሃ፣ ፍቕሪ ወላ እዩ ገዲፎ ነይሩ ማለት እዩ። እው፣ ካብ ፍቕሪ ደኣ ደሓን ነይሩ። ከመይ ኣብ ሓዳር፣ ሓዳር ከ ከመይ ትብልዮ ማለተይ ሲ፣ ከም ጓል ኣንስተይቲ ሲ፣ ትጽቀጥ ኣሎ ቁሩብ? ትጽቀጥ ኣለኹም ዶ ሓቀይ ኣሕዋተይ? ኣይንጽቀጥ። ጸቕጥኹም ዶ ቁሩብ? ሻሂ ትሰትያ ኣለኽን ትድረራ? ትወጻ ዶ ክለብ ገለ? ከባእሰና ኢሎም መዓልቲ ኣትዮም። ኣይትጸቀጣ፣ ኣይትጸቀጣ። ወተን እያ ዝሓዘ። ንዓና እውን ሕተተና፣ ትጽቀጡ ኣለኹም ዲኹም ዝብል። እንታይ ድዩ? ሎሚ ኩሉ እዩ ዝሰርሕ፣ ተረዲኻ ኣለኻ? እዚ ኩሉ እዩ። እቲ ቴክኖሎጂ፣ እቲ ሶሻል ሜድያ ኩሉ ስለ ዘሎ ሲ፣ ሕጂ እቲ ምጽቃጥ ሲ ኣበን ጥራይ ደይኮነ ሲ። ተጸቂጥካ ዲኻ? ኖ፣ ኖ። ኣነ እኮ እግዚኣብሔር ይመስገን። ጥዕምቲ ሰበይቲ በጺሓትኒ። ናብራ ጸቂጥና ከይከውን ኢለ እኮ። ማለት ናይ ወዲ ሽግራት ብዙሕ እዩ። ኣብነት ኣስቤዛ ሒዙ ክኣቱ ኣለዎ። ኣዕሩኽቱ ናብታ ክለብ ናብ ባር እንዳኸዱ ከሎ፣ እታ ናይ ገዛ ክራይ ስለ ዘላ፣ ሰላሕ ኢሉ ገዛ ክኣቱ ግዴታ እዩ። እሱ እውን ብእውነት ኣነ ኣብ ዓለም ሓቂ ተዛረብ። ኣነስ ኣቦይ ይሞት ኣብ ዓለም እብለኒ። ጽናሕ፣ ጽናሕ፣ ብእውነት ታሴራይ ድየ ርእየካ። ዋእ፣ ኣነ፣ ውይ፣ ኣብ ዓለም። እንካ፣ እንካ ርእየ ታሴራይ፣ ብእውነት። ኣብ ዓለም ገብረ እግዚኣብሔር መኮንን፣ ባህታ ተስፋይ ወልደ ጋብር ትርሓስ። ዋይታ። ኣብዚ ኣለኹ። ተሰበር። ሓደ። ኣይትሓዘለይ ዝዓርከይ፣ ጨንያ ከም ኖ፣ ኖ፣ ስራሕካ ክኸውን ይኽእል እዩ። ኸላስ በቃ ሶሪ። ሶሪ ኾንካ። ይቕሬታ። ይቕረ ኾንካ። ሰሚዓ ኣለኻ? እወ። ዝኾነ ነገር ከይትኸድም። እወ። እግዚኣብሔር። እንታይ ኣካለመ ንኸይድ? ናይ ደሓን ዲኻ እቲ ጉዳይ? ወዲ ሹቕ ድበሃል። እወ። ንኽልተ ኣዕሩኽተይ ፈትፊቱ ሕክምና ከም ዝድቅሱ ገይሮም ኣለኹ። ፍትፍት ወዲት እሱ ንዓና ምልከት። ሕራይ። ዝኾነ ነገር ከይትኽልም። ብዚኣ ጌርካ ትኸይድ። እሞ ምናልባት ተረኺበዮ መን ደሊካ፣ መን ምስ መን፣ እቲ ኩነታት እንታይሲ ቁሩብ ኣንፈት ክትበኒ። ተረኺበዮስ ተሓጋገዝ ማለት እዩ። ካባሌት ትበሃል። ካባሌቲ? እዋ። እዚ ሓጺን ናይ ዳስ ምዃኑ እዩ። ኣረ፣ ካባሌቲ፣ ሌቲ፣ ካባ፣ ካባሌቲ፣ ሌቲ፣ ካባሌቲ፣ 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 ሌቲ። ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተ ሃሊኺ ናደይ ብርሃን እዩ ዘመና። ኣደይ ኣደያ ኣደይ ኣደያ ናይ ብሓቂ ሓላል ቀራቢት መኣዲ ብርሃን ናይ ደቃ ዘይምነውያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ኣሰይ ኣሰና ሃልውልና ኩሉ ግዜ። መዓር ወደይ ኣለኹ ኣለኹ መዓረይ። ኣሰይ ኢልካ ሕደር። ኣሜን ኣሜን። ኣሰይ ኢልካ ሕደር። ከምዚ ኣነ ተሓጒሰያ ደለኹ እስኻ ኸዓ ብደቅኻ ተሓጎስ። ኣሜን ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም ተፋላሊኹም ዘለኹም ከምዛ ንሕና ተሓቋቒፍናያ ዘለና የተሓቋቑፍኩም የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ ኩልኹም ብልቢ ዋላ 1000 ግዜ ተፈላለዩ 1000 ግዜ ተነውሐ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ግን ከምዛ ኣነ ዘለኹዋ ንኹልኹም ይፍጠረልኩም። ኣሜን ኣሜን ኣሜን። ዝከኣሎ ዘይሰኣኖ እዩ ዞም ደቀይ። ኣጆኹም። ኣሜን። ኣጆኹም። ሕጂ ክነግረካ ጣዕ ኢሉ ምስ ቆረጸሉ ኣብታ ናይ ፔናልቲ ሕረር ኢሉ ተረዳና። እቲ ሰኛሊስታ ኣብኣ ከሎ ባንዴሩ ኣውጻጽዩ ሸጥ ምስ ኣበሉ እቲ ማእኸላይ ዳኛ ኣይረአን ነይሩ። ሕጂ ብስክሪን እዮም ዝሪእዎ ሪኢኻ ኣለኻ። ስሕብ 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 ባዕሎም ስክሪን ቃዕ ኢሎም መን ኦፍሳይድ ወፂኡ። ተጌኽናካ ኢና ንግሆ ምድሪ ክትጫወተልና ዘለኻ። ባ ምሕሳብ እኮ ከሊእኻና ሓንሳብ ቴክስት ክንገብር። እንታይ ጋዝ እዩ ክፃወተልካ ኣምሲ? እታ ጋዝ ታባይ ኮይኑ እዚ ንዓይ ክነግረኒ። ኣነ እኮ ካብቶም ቀዳሞት ደገፍቲ ናይ ፕሪሚየር ሊግ እኮ እየ ነይረ። ሕጂ እዛ ፕሪሚየር ሊግ ዝበልካያ ትፈልጠካ ዶ ንዓ? ወይ ዝኾነ ንዕብኻንካ ዝኸውን ፋፋ ነገር ገለ ዝሰደልካ ዶ? ኣንታ ማራባ ኢኻ ገልዳም። ዓለም ገዲፋትካ ኣበይ ኣበይ በጺሓ ኣላ? ቀዳማይ ቀዳማይ ክትፈልጦ ዘለካ ፕሪሚየር ሊግ ጋንታ ኣይኮነን፣ ምድብ እዩ። ተረዲኣኒ ኣለኻ? ካልኣይ ካልኣይ ከኣ ንስኻ ዳፌኔሊ ወርሓዊ ደሞዝ ገይሮምልካ ድዮም ምሸት ምሸት ክትሕንፍፎ ትሓድር ዘለኻ? ኢሳ ከሊኻ ዲኻ? ኣንታ ኩዕሶ ዝርኢ ሰብ ብዙሕ ኣይጨርምን እዩ። ሙሉእ ምሸት ምስ ኩዕሶ ትርኢ ተምሲ፣ ኣብ ካፈ ኸድካ ካፑቺኖ እንዳደጋገምካ ኢኻ ብዛዕባ እቶም ተጻወትቲ ክትካታዕ ተምሲ። ደሓር ከኣኒ ድሮግባን ፖግባን ሓደ ኣይኮኑን። ደሞዝኻ ኢኻ ሓደ እዮም ኢልካኒ። እውይ! ውካሓድ። ወ፣ ከማይ፣ ኣነ ከማይ የሰምዕ። ይሁዳ። ዕባኻ። ኮልታፍ። ንመን? ረሳሕ ሸርሙጣ፣ ሸርሙጣ፣ ረሳሕ። ሓዋ መይትዋ ሰብ ዘይመጸት ሓውኩ መይትኩ እኳ ኢኺ ሽዑ ንኮንሰርት ሰሪሕካ እንተ ድቓላ ባዕልኺ ቀቲልክዮ ከኣ። ሃብትን ርኽበትን ፈላለዩ፣ ስእነትን ድኽነትን ፈላለዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሴርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩኳ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ፣ ምስ ሰብ ከልግበካ ኣይክእልን። ስድራኻ ብጽቡቕ ክነብሩ ይክእሉ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ናይ ሰብ ጽቡቕ ደስ ኢሉካ ተዕርፍ። እሺ ደቂ ዓበይቲ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ ኸዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.